ሕጅስ ችርስ ንዕምሪ፣ ችርስ ንዕርክነት፣ ችርስ ንሕውነት። ዳግማይ ህይወት። ዳግማይ ህይወት። ሴኮ ገለ ዝብል መለለይ ነይርዋ ኣብቲ ፊልም፣ ኣብቲ ዲያሎግ ገለ መለስ ከምዚ ኮድ ገለ ጥቀሙሉ ነይሮም ኣብቲ። ሴኮ፣ ሴኮ እንታይ ማለት እዩ? ድዒ ኣብቲ ናቶም ኮድ እዩ። ኮድ ገለ። ሴኮ ባይ ዘ ወይ ሰዓት። ሴኮ ሰዓት። ጽቡቕ ኣላ መለለይ። ሴኮ ግን እታ ሰዓት። ሰዓት እያ። ንኺድ። ደሓን ንፍትን። ፍልይ ዝበለት ታደያ ንብል ኣለና። ምክንያቱ ዳግማይ ህይወት፣ መትከል፣ ሓንቲ እንታይ ኢልካኒ? ምቁር መርዚ። ምቁር መርዚ። እዚኣተን ምስ ናይ ስለያ ዝተሓዝ ናይ ከተማ ስርሒታት ዘካተተ ሙቪ እየን ነይረን። መልሲ ዝብል ኣሎ? ታደ ግን ፍልይ ዝበለት እያ። ታደስ ናይ ሓንቲ ዓዲ ካራክተር ነው። ኣብ ገጠር ስለያ። ሓንቲ መልሲ። ባዕላ ታደስ ከምኡ እንድያ ነይራ። ንኺድ ኢሎም ኣለዉ እጆ። እታ ኣደ። ስለምንታይ? መለለያ እታ ኣደ ኣብኡ ዘላ ካራክተር ስለ ዝኾነት። እተን ካልእ ኣርእስቲ ሙቪ ስለ ዝኾነ። ሙሉእ መልሲ ኣይተረኽበን። ኣይ። ኩለን ፊልምታት እየን ጥራሕ ከይትብለኒ። መልሲ ምቁር መርዚ እያ። እንዴት? እተን ካልኦት ከዳዕ ኣሎ። ዝትልለ ወዲ ኸዛ ኣብ ዳግማይ ህይወት ኣሎ። ከዳዕ ሓደ ከዳዕ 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 ኣሎ። ምቁር መርዚ ኣብ ከዳዕ ዝተመርኮሰት ኣይኮነት። እዋ ምቁር መርዚ። እተን ብከዳዕ ህይወት ታደስ ዳ ከዲዓ እንድያ ኣትያ። ከዲዓ ኣትያ ምሲላ እኮ እያ ስለያ ኮይና። መን? እዋ። ኣብ ምቁር መርዚ ህይወት ባዕላ ህይወት ኮይና ትሰርሕ። እዎ ግን እቲኦም ናይ ብሓቂ ከዳዕቲ፣ ንሳ ግን ስለያ እያ ተላኢኻ ደኣ እምበር ከዳዕሲ ኣይኮነት። እቲኦም ግን ብምሉኦም ናይ ብሓቂ ድኸዱ እዮም። እቲ ዛንታስ ሄሮ እያ ነይራ። መኸዳዕ ኣይነበራን ድዩ እቲ ዛንታ? ኣይነበራን። እሳስ ከም ከዳዕ መሲላ ኣትያ እያ ስርሒት ሰሪሓ። እታ ድያ ክትኮን ነይርዋ። ደሓን ንኺድ። ንኺድ ኢልዋ ይወደየ። ቁፅሪ ምረፀ። እንዴት ተሪፉ? እንዴ ኣለና ቁፅሪ? ካብ 1 ክሳብ 12። ኣይረኣኹን ተፊ። ሰለስተ ንፈትና ኣሎ። ሰለስተ። ኣስተውዕል። ካብዘን ዝስዕባ ዝተፈለየ ውፅእ። እስራኤል፣ ቱርኪ፣ ሶርያ፣ ባሕሬን። እስራኤል፣ ቱርኪ፣ ሶርያ፣ ባሕሬን። ሚድል ኢስት እየን መብዛሕትአን። እስኪ ጽንሕ ደሓን። እስራኤል፣ ቱርኪ፣ ሶርያ፣ ባሕሬን። ያ። ናብዚ ከይሓልፍ እቲ ሓበሬታ እዩ። ሓንቲ ጽብቕቲ እያ። ወሳ ተቐዳሚት ኢሎም እሞ እንታይ ጸገም ኣለዎ? ንሳ እንድሕር ጽብቕቲ ኮይና ካልኣይቲ ከ እንታይ እስከ? ከምኣ ክትከውን ትኽእል እያ፣ ክስታይ ከ። ተረዲእትኪ? እዚአን ሓቂ። ነ፣ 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 ኣይኮነትን። ብኡ ሳይንስ ነ። እዎ፣ ግን ንሳ ምጽዋ ዶ? ትክክለኛ የምጽእ፣ ሕማት። ቱርኪ። ቱርኪ፣ ስለምንታይ? ያ። ፍርቂ ነብሳ ንኤሮፕ፣ ፍርቂ ነብሳ ንሚድል ኢስት ኣትያ ስለ ዘላ። ደስ ክብል እያ። ትብላ? ሓፂር፣ ሓፂር። እስራኤል። ስለምንታይ? ክርስትያናዊት ሃገር እሳ ጥራሕ ስለ ዝኾነት። ሶርያ እውን ክርስትያናዊት ሃገር እያ፣ ኣለዋ ሶርያ። ኣለዋ ክርስትያን። ኣብ እስራኤል ኣስላም የለዉ። ክርስትያን ትልለ ግን? ኣብ እስራኤል ኣስላም የለዉ። እስራኤል። እስኪ ፈትኑ እስኪ። ኖ፣ ኖ፣ ክርስትያን። ትስለጥ ግደፊ። ከይድ። ባሕሬን። ስለምንታይ? እቲአን ሃገራት እየን። ባሕሬን ግን ከተማ ይመስል። ኢማራት ሶርያ ክርስትያን ኣለዉ ምሽ? መበቆሎም ካብ ካብቶም ቀዳሞት እዮም። ኣብ ሶርያ ዶ? ሶርያስ ናይ ሶርያ ክርስትያን ሃገር ኣይኮነትን። ካብተን ናይ ክርስትያን ሃገር ኣይኮነትን። ክህሉ ይኽእሉ እዮም፣ ግን ናይ ክርስትያን ሃገር ኣይኮነትን። ክንዛረብ ከለና ሓደ ሓደ ግዜ ካብቲ ጂኦግራፊን ካብቲ ሂስትሪን ከይንወፅእ፣ ሓደ ሓደ ጌጋታት ከይመፅእ፣ ሶርያ እንታይ መበቆሉ፣ ቱርኪ እንታይ መበቆሉ ከይንብል፣ እታ መልሲ ታሕቲ በለት ትሓይሽ። ምክንያቱ ሶርያ መበቆሉ እንታይ ምዃኖም ንሂስትሪ ንግደፎ። እዎ፣ ዝያዳ እኹልና እስራኤል ከዓ ኦፍ ኮርስ፣ እስራኤል እውን ገለ ሰብ መበቆል ክርስትያን ክብል፣ ገለ ሰብ ትማሊ ተመስረተት ክብል፣ ዩናይትድ ኔሽንስ 48 መፅያ ክብል ይኽእል እዩ። ሶርያ ኸ ጥንታዊት ክርስትያናዊት ሃገር ክብል፣ ሓደ ከዓ ናይ ሙስሊም ዘርኢ ክብል ይኽእል እዩ። ኣብ ከምኡ ሃለውያ ከይኣተና እታ መልሲ መልሲ ንገረና። ጽቡቕ መግለጺ ሂብኩም ኣሎ። ቱርኪ እያ ነይራ። እተን ካልኦት ኤስያ፣ ቱርኪ ከዓ ኤውሮጳ እያ። ተወዲኣ። ስለዚ እንድያም ንገዲፍና ኣለና። እሞ እዚ ዳ ናይ ጽሉላት ዶ ኣይኮነ? ቁም ነገር እንዲኹም ትዛረቡ ዘለኹም። ኣብ ጂኦግራፍን ኣብ ካርታን ኣቲኹም ከለኹም። ዋ። ትኸይድ፣ ትኸይድ፣ ትኸይድ። ከምዚኣ ገይሮም ንኸጽሉ ኣለኹም ብትዕላም። ሓሳብ ኣጥዒ ሓሳብ ጸሎ ብሎ ኣለዉ። እንታይ ደኣ ንገብር እሞ? ቱርኪ ኤውሮፓዊት ሃገር እያ። ንኺድ። ናባኹም። ናበይ? ናባኻ። እንታይ ዝበለ? ሕጂ ዲና ክንጅምር እቲ መደብ ዋላስ ጀሚሩ? ሕጂ ክንጅምር። እዚ ከዓ እንታይ ደሎ? ሃብኒ ደሞ። መበረበሪ። ስምንት። ሓሮስ 12 ሰብኣይ። ስምንት። ካብዞም ዝስዕቡ ዛንታ ኣስተውዒልካ ፍለጥ። ካብዞም ዝስዕቡ ዛንታታት ኣስተውዒልካ ፍለጥ። ሓረ። A ታይታኒክ፣ B ጽንዓት፣ C ፍቕርን ኲናትን፣ D ባሮ 77። እንታይ መዓት እዩ? እንታይ እዩ? ጽቡቕ፣ ድሓን ክደግመልኪ እየ ባዕለይ። እሞ በታ ሓንቲ ንኺድ በቃ፣ በታ ናይ ጽሉላት። በየንቲ እሞ? ዋ። ኣየንቲ ናይ ጽሉላት? ጽንዓት ትብለክ ኣሎ። ጽንዓት ናበለ ታይታኒክ ንበለና ደኣ። ኪድ በኣ መርከብ ኣይተረዳእትክና። ተንሰለሰ ጽንዓት፣ ፍቕሪ ኲናት። ክልተ እሞ ንዘራረብ ሽዑ ንመርጽ። ና። ቁጽሪ 77። እዎ። ታይታኒክ ትበሃል። ባዕልኺ ታይታኒክ። ናበይ ደሊኻ እታ ሰብኣይ? ታይታኒክ። ታይታኒክ ስለምንታይ? እቲኣ ናይ እንግሊሽ ፊልም እያ፣ ባዕዳዊት ፊልም እያ። እቲኣ ናይ ኤርትራ ፊልም እያ። ፊልም ኢንዱስትሪ ናይ ኤርትራ እዮም። እንታይ ደኣ እሞ ናይ ሕማድ ኮይኑ ይገብሩ? ዋይ፣ ስራሕ ስኢኖም። ኩሉ መልሲ እዩ። ብኽልተ ሓሲብና ጸኒሕና። ፊልም ስለ ዝኾነ። ኩሉ ፊልም ስለ ዝኾነ። በቃ ናትና ከዓ ባዶ 77 እዩ። ስለምንታይ? እቲአን ፍቕራዊ ዛንታ ኣለወን ኩለን። ዋላ ታይታኒክ እታ ባዶ 77 ግን ናይ ከምቲ ንሳ ኢኻ ከኣሊት ትግምት በቃ። ናይ ፍቕሪ ኣለዋ። ኣይዋ። እንታይ? ባዶ 77። ስቕ ኢሉ እዩ። ፍርቂ መልሲ ሃብዎም። ባዶ 77። ዝተፈለየት ባዶ 77። እዋ። ድፍእ ደኣ በሉ እምበር፣ ኣብ በዓል ጽንዓት፣ ወይ ድፍእ ሰይትበሉ እባ። እዋ። ኣብ በዓል ታይታኒክ፣ ኣብ በዓል ጽንዓት፣ ኣብ ፍቕርን ኲናትን ኩሉ ፍቕራዊ ዛንታ እዩ። እቶም ሜን ካስት እቶም ኣወዳት ይሞቱ እዮም፣ እቶም ኣፍቀርቲ። ኣብ ባዶ 77 ግን ሞቱ። ጽቡቕ ነገር። ኣብቲ ግን እቶም ደፍቀሩ ኩሎም ድፍእ ድፍእ እዮም። በቃ እንኳዕ ደሓን። ስለዚ ዴፊኒሽን እኮ ኣይረኸቡን። ስራ እሞ ንመልሲ ጥራሕ ተትኸውን ደኣ መርቴዎስ ረኺባቶ ነይራ እንዳ። ኣንታ ፈትኑ እንደሞ ካብ ደሓር ወየ ወየ። ስለዚ ሓንቲ ነጥቢ ወሲዶምልኩም ኣለዉ። ኣብቶም ኣፍቀርቶም ዝሞቱ እዮም፣ ኣወዳት እዮም ዝሞቱ። ጓል ትሞት ኣላ ፍልኣላ ዶ? ኣብ ጽንዓት መን ይመውት? እንታይ ኢሎም ፍልኣላ? እሱ እቲ መን እዩ ናይ ሙስሊም ሽሙ? ኤፍሬም። ኤፍሬም፣ ያ። ጓል ትሞተለን ፊልም ደኣ መን እየን? ሰብኣያ። ክጽቡቕ ማዕረ ዘለዎ ወዲ። ኬፍ ዘለዎ። እሱ ድዩ ሜን ካራክተር? ሜን ኣይኮነን። ኣፍቃሪኣ ነይሩ እኮ። ሜን ኣይኮነን። እዎ። ኣታ ጢኑ ትርኢ ኣለኻ ዶ? ነቲ ኣፍቀርተን ሞት እዮም። ኣብተን ካልኦት ኣፍቀርተን ሞት እዮም። ኦኬ። ኣብ ባዶ 77 ግን ንጓል ኢሉ ዝሞት የለን፣ ንሃገር ኢሉ ዝሞት የለን። ንዓ ክትብል ታይታኒክ ትሪኣ ሓዲርካ? ኣባና በዚ ጌራ መጽያ፣ ካብ ጽንዓት መጽያትና። ናብ ዮቢ ፒክቸርስ። ቁጽሪ ክንደይ ኢልካ? ቁጽሪ 2 ኢልና። ተባሂላ። ኤማ ሓወይ። ተባሂላ ድያ? እሞ ክንደይ ኣለዋ? ትሽዓተ ኣላትካ። እውይ፣ ትሽዓተ ሽኮር። ሸውዓተ ኣላትካ። 11 ኣላትካ። ሸውዓተ የለን። 9፣ 11። ትሽዓተ ሽኮር እያ። ትሽዓተ። ካብዘን ዝስዕባ ክለባት ናይ ኩዕሶ እግሪ ፈሊኻ ኣውጽእ። ሽኮር ሒዝካለይ መጺኻ። ሽኮር ሒዘልኪ መጺአ በሊ። ስማዕ፣ ደንደን፣ ኣዱሊስ፣ ኣልታሓሪር፣ ዕዳጋ ሓሙስ። ዋይ። ዋ። ደንደን። ኧረ እዚኣ ጸወታ እያ። ደሓን። እንታይ? ኣዱሊስ። ኣዱሊስ ሓንቲ መርከብ ስቖል። ኣልታሓሪር። እንታይ እዩ? ዕዳጋ ሓሙስ። መልሲ እንታይ? ደንደን፣ ኣዱሊስ፣ ኣልታሓሪር፣ ሓንሳብ ድገመልና። ዕዳጋ ሓሙስ። ፓፓዮ። ደንደን፣ ኣዱሊስ፣ ኣልታሓሪር፣ ዕዳጋ ሓሙስ። ከምኡ ይኮነን፣ ሳሪተይ። እቲኣ ነጥባ። በሊ። ኣቲ ከምኡ ይስቕ እንደበል። ይኹን። ነይራ ድያ? ዋይ፣ ሙሲባ። ራኹኺ ምስ ተመሓዙትኪ። ኣልታሕሪር። ዕዳጋ ሓሙስ። ዕዳጋ ሓሙስ ስለምንታይ? ዕዳጋ ሓሙስ ንቀዳማይ ዲቪዥን ኣይደየበትን ነይራ። ምስ እተን ቀዳማይ ዲቪዥን። ንኸይድ በል ናባኹም ኢና። እንድዒ። ንሕናስ ደንደን ኢና ኢልና። ስለምንታይ? እቲአን ሲቪል ናይ ውልቀ ትካላት ብመሓደራ ጋንታታት። ጋንታታት እየን። እቲኣ ግን ናይ ምክልኻል እያ። ደንደን። ናይስ። ንኸይድ። በዚ እኮ ከምኣ ነይራ እያ ግን። ደንደን፣ ደንደን ዝፈትን ምናልባት ባዕለይ እማ ኣሽምሮ ስለ ዝኾነ። ኣልታሕሪር፣ ደንደን፣ ኣዱሊስ፣ ዕዳጋ ሓሙስ። ኣዱሊስ፣ ዕዳጋ ሓሙስ ኢኻ ትብል ዘለኻ። እቲ ስም ናይ ደንደን ዝብል ዋላ ብቤት ትምህርቲ ክንጥቀመሉ ስለ ንኽእል እሱ ፍሉይ ኮይኑ ይስምዓኒ። ፋሕ ዝበለ። እንታይ ደኣ ዕዳጋ ሓሙስ ዝረኣ ክደግም ኮይኑ? ኖ፣ ኖ፣ ካልእ በቲ ደግም። ካብ ደንደንን ዕዳጋ ሓሙስ ዕዳጋ ሓሙስ መልሲ እኮ ወሲድዋ እዩ። እሱ ካልእ ትደግም። ኢልኩም ኢልኩም ኣይትበሉ፣ ዴፊኒሽን ተተዓወትኩም። ዴፊኒሽን ካልእ እንድሕር ኣምጺኻ ሽም ተተዓወትኩ ከመን ፈልጥ? ሽም ዳ ወሲዶማ እንድዮም፣ ቀዲሞም ኸ። ደንደን ሙሉእ መልሲ ጋንታ ዮቢ ፊልም ፕሮዳክሽን እያ ወሲዳ ኣላ። ሙሉእ መልሲ እኮ ኣይኮነትን። ሙሉእ መልሲ ዕዳጋ ሓሙስ እያ ወሲዳ። ዕዳጋ ሓሙስ እኳዕ ወሰድና ክብሎ። ጥራያ ብምምሕዳር ትምወል። ብምምሕዳር፣ ናይ ምምሕዳር እያ እዚኣ። ዋ፣ ቀላል እያ። ኬዲ። ሓሙስ ጥራሕ ፍልጥቲ እያ፣ ዋ። ነርካ። ደንደን ኣዲስ ኣልታሕሪር ካልእን ክለባት እያ ናይ ምምሕዳር እያ። ብምምሕዳር እያ። ናባና ሕራይ፣ እታ ተሪፋ ዘላ ቁጽሪ። 11። ቸክ ግበሩለይ፣ 11 እያ ኮይና ናይ መወዳእታ ዝስማዕ እንደላ። እዋ፣ ናይ መወዳእታ። እዋ። ኣብዚ በጻሕኪ የብልክን ሳሮን። ኣይትተሃላለኸኒ ክብረተይ። ገና ኣስተውዕል። ካብዞም ዝስዕቡ ሓደ ፈሊኻ ኣውጽእ። ሻሹ፣ ቀያሕቲ ሸጣውንቲ፣ ሬድ ዴቪል፣ ማን ዩናይትድ። ሻሹ፣ ቀያሕቲ ሸጣውንቲ፣ ታስበላ ኢኻ። ሬድ ዴቪል፣ ማን ዩናይትድ። ኣነ እኮ ንፈለጥኩ። ሽም ጋንታታት እንዲ ጽንሕ እንዶ? ኣነ እኳ ስፖርት ይፈልጦ ከለኹ ከም ሬድ ዴቪልስ ሻሹ ማንቸስተር ወይ ኣርሰናል እያ እንድዕላ። ሻሹ ቀያሕቲ ሸጣውንትን ማን ዩናይትድ። እሞ እንታይ ክንዲ? ሬድ ዴቪል፣ ሬድ ዴቪልስ። ሬድ ዴቪልስ ኢልካ። ሬድ ዴቪልስ። ሰብ ምዝራብ ኣለኹ። ቀያሕቲ ሸጣውንቲ፣ ማንቸስተር ዩናይትድ፣ ሻሹ። ዮናስ። ሓንሳብ። ሻሹ። ቀያሕቲ ሸጣውንቲ፣ ሬድ ዴቪል፣ ማን ዩናይትድ። ግዜ ግን በልዑ እዮም ዘለዉ። ቁፀረሎም ባናዖምካ። ተገዲፉ እኮ ግዜ። እንዳ ሳሮን ጥራሕ ዲኻ ትቆፅረሎም ዳ? ማን ዩናይትድ። ጽንሕዋ፣ ኣትሌት ተባሂላ። ተባሂላ። ተወዲኣ። ቻው። ዴፊኒሽን ጥራሕ ኣቦ። ዴፊኒሽን ኣቦ ጥራሕ። ወፅያ። ስቕ ስቕ እንዳ። እያ ጥራሕ ትርጉመለይ። ኣበይ ጽጌ እሞ ድሕር ካልእ ክንሓሲብና። ዴፊኒሽን። ኣብ ቅድሚ እግዚኣብሔር ኣምላኽ። ዋ። ስጋማ? ስጋማ። እሞ ደይ ትዛረቢ ቅድም ምሳይ። ዴፊኒሽን። ቦታ ዴፊኒሽን መጢልና ሰብ። መን? ከማቱ ኮይና እሱ። ኣማኑኤል። ዋ፣ ደይ ናባና እያ ተሪጋ። ዴፊኒሽን። ናባና እያ። እታ ሓንቲ ሻሹ ኢልካ። እወ። እታ ሓንቲ ሬድ ዴቪልስ ገለ መለ ኢልካ። ንሳ ብሽማ እያ ጸዊዕካያ። በቃ፣ እቲኦም ኣርሰናል እዮም ኩሎም እቲኣ ንበይና። በቃ፣ ማን ዩናይትድ፣ ማን ዩናይትድ እቲኦም ከዓ ኣርሰናል እዮም። ማን ዩናይትድ፣ ማን ዩናይትድ፣ ማን ዩናይትድ። ዴፊኒሽን ናትኩም ደ ሻሹ እያ፣ ሻሹ እያ መልስና። እወ፣ ሻሹ እያ መልስና። ሓንሳብ፣ ሻሹ እያ መልስና። ማን ዩናይትድ እዮም፣ ሬድ ዴቪል፣ ቀያሕቲ ሸይጣውንቲ፣ ሓደ ዓይነት ትርጉም እዩ እዚ ብትግርኛ። ማን ዩናይትድ እዮም ዝፅውዑ። ሻሹ ከዓ ወይ ኣርሰናል ወይ ቸልሲ እያ ትፅዋዕ። ሬድ ዴቪልስ ከዓ ሶም። ኩሉ መልሲ እዩ። ምክንያቱ ኩሉ መፀውዒ ናይ ማን ዩናይትድ እዩ። ሙሉ መልሲ። ኣርባዕቲኡ ናይ ማንቸስተር ዩናይትድ መፀውዒ። ሻሹ? ሻሹ ማንቸስተር ዩናይትድ። ኩለን ሻሹስ ማንቸስተር እያ ዝበሃል? ኣብ ኢትዮጵያ ናብ ኤርትራ ሻሹ ዝበሃል ገለ ፅንፅታ ጸኒሕኒ እኳ እዩ። ፅንፅታ ጸኒሑ። ቃል ገለ ደይውፁላ እሞ እንታይ ኮይኑ? ኖ፣ ኖ፣ it's fine፣ ሓቂ እዩ። ኣርሰናል እያ ትመስለኒ ሻሹ ዝበሃል። ሳንዳ ፈሪሐ እያ ጸኒሓ ኣለ ከይትረኽብያ። ኣበይ ክረኽባ ኣነ ብኩዕሶ? ኖ፣ ኖ፣ መርከብ እምበር። ኣንዳ ሻሹ ናይ ካልእ ጋንታ እንዳ ትመስለኒ ዳ። መደብና ገና ቀጻሊ እዩ ዘሎ። እዚ ትከታተልዎ ዘለኹም ኣብ ጆን ኤሪ ሚድያ ዝመሓሎ ዘሎ መደብ እዩ። በዚ መደብ እዚ ትሕጎሱን ትዘናግዑን ክትብሉ ተስፋ እንዳገበርና፣ ሳብስክራይብ ኣይትረስዑ። እዚ ጆን ኤሪ ሚድያ እዩ። ከምኡ እውን ነዚ ብዲኮራ ማዕሪጋትና ዘውዓለት ሓፍትና ቤኪ ዲኮር እያ። ቤኪ ዲኮር ኣብ ኣዲስ ኣበባ ንመርዓ፣ ንሕፀን፣ ጥምቀት ኮታስ ከምዚ ዓይነት ዲኮርን ካልእ ክላሱ ዝሓለወ ዲኮር ምስ ትደልዩ ምርጫኹም ቤኪ ዲኮር ይኹን። ቤኪ ዲኮር እዚ ጥራይ ዘይኮነ ኣብ ኣዲስ ኣበባ ድሌት ናይ ዲኮር ትምህርቲ ክትመሃሩ ምስ ትደልዩ በዛ መወዳእታ ንገድፈልኩም ኣድረስ ደውሉልና ክትምዝገቡ ብትሕትና ንሓትት። ናብ ዝቕፅል መደብ ከብለኩም ምሳና ጽንሑ። እዚ ጆን ኤሪ ሜድያ እዩ። ችርስ ችርስ ንዕምሪ፣ ችርስ ንዕርክነት፣ ችርስ ንሕውነት። ይፈትወኪ የፍቅረኪ ናይ ውሽጢ ልበይ ገልጸልኪ። ይፈትወኪ የፍቅረኪ ናይ ውሽጢ ልበይ ገልጸልኪ። ደበና ዘይብሉ ናይ ሰማይ፣ ሰበባ ዘይብሉ ናይ ቀላይ፣ ኩሉ ይፈትወኪ እሞ ናይ ከማይ፣ ኩሉ የፍቅረኪ እሞ ናይ ከማይ። ራሄል ቤላ ኣንቲ ራሄል ቤላ፣ ኣነ ድየ ንስኺ በደለኛ፣ ላዕላይ ሰማይ ይኹን ናትና ዳኛ፣ ላዕላይ ሰማይ ይኹን ናትና ዳኛ። ይፈትወኪ የፍቅረኪ ናይ ውሽጢ ልበይ ገልጸልኪ። ይፈትወኪ የፍቅረኪ ናይ ውሽጢ ልበይ ገልጸልኪ። ኣብቲ ጎቦ ጎቦ ነኽርያ፣ ኣብቲ ቀላይ ቀላይ ናይ ባሕርያ፣ ሽዑ እንዲኺ ልበይ ወሲድክያ፣ ቆሎ ስርናይ ንዕምለስያ። ፈትወኪ የፍቅረኪ ናይ ውሽጢ ልበይ ገልጸልኪ። ችርስ ክትብሊ እየ ከምዚኣ። ናይስ፣ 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 ናይስ። ሕጂ ችርስ ክብል ኮይኑ። ዋው፣ ገለ ዓይነት፣ ገለ ዓይነት። ጽቡቕቲ ምርጫ ደርፊ። ኣብዛ ትመጽእ ዘላ ሰሙን ብምኽንያት ሓድሽ ዓመት በዓል ልደትን ዝዝርግሓ ሓንቲ ንጽል ደርፊ ኣላትኒ። ኩላትኩም ኣብ እታ ኢንተርቴይንመንት ኣቲኹም ሸር፣ ላይክ፣ ሰብስክራይብ ብምግባር ኣተባብዑን። ኣርእስታት። ኢላ እንዲላ፣ ኣርእስታት። ኢላ እና 2026 ገለ ከተምጻልና ንርከብ ደርፊ ተጀሚራ። ኣብ ሓራት ኢንተርቴይንመንት እያ ክትዝርጋሕ። ኣብኣ ኣቲኹም ላይክ፣ ሸር፣ ሰብስክራይብ። ኣብታ መደብ ይዝርጋሕና። ከይትሓስቡ እዩ። ኣብታ ሰርፕራይዝ ሾው ኣይኮነን። ኣብታ ሓራት ኢንተርቴይንመንት። ዝርጋሕላ እኮ እያ ሓራት። መደብ ኣብታ ሓራት እየ ኢለ። ፕሮግራማ። እዚ ናብ መግለጺ ከይኣቱ። እወ፣ ደሓን። ችርስ፣ ችርስ ንዕምሪ፣ ችርስ ንዕርክነት፣ ችርስ ንሕውነት። ሕራይ እምበር ክቡራት ተዓዘብትና፣ እዚ ትከታተልዎ ዘለኹም ጆን ኤሪ ሜድያ እዩ። ናይ ሕጂ ጸወታና ኸኣ ምስ ማይም እዩ። እሺ። ኣነ ሓንቲ ግጥሚ፣ ሓንቲ ሰንተንስ ግጥሚ ክንበኩም ኢና። እተን ሰንተንስ ግጥሚ ብማይም ጌርካ ተረዳእ። እታ ግጥሚ ምስ ኣምጽኣ፣ ድሓር ናይ ደራፋይ ትፍትን ተደሊኻ። መጀመርታ ግን እታ ማይም ብመልክዕ ግጥሚ ኢኻ ከተምጽኦም። ዜማን ግጥምን ጌርካ ተምጽኦ ማለት ድዩ? ኖ፣ ኖ፣ ማይም እንዲ። ማይም እንዲ። ዜማ ከመይ ጌርካ ክትደርፈሉ? እታ ግጥሚ ኢኻ ተምጽኣ? ሕጂ ሲ ኣብ ኣፍ ደገ ገዛና ሽባኽ ኣላትና እንተኢለካ፣ ናይ ቆልዑ ናይ መዝሙር ገለ ይትብልኒ ኢኻ። ኣፍ ደገ ተርኢ ገለ ሽዑ ኣብ ኣፍ ደገ ገዛና ሽባኽ ኣላትና ንብል ማለት እዩ። ሽዑ ክስቶ ደራፋይ። ግጥሚ እታ ግጥሚ ተረኺብካ ደራፋይ ክትረኽቦ ኢኻ። መጀመርታ ግን ፍሒራ ክስቶ ዶ ገለ ኢልካ ምርኣይስ የለን። በቲ ግጥሚ ዝተርኢ ኣለካ። እታ ግጥሚ ጥራይ ኢና ንደለኻ። ኦኬ፣ እሺ፣ ተረዲኣትና። ደራፋይ ክትምጽእ። ተረዲኣትና። ኩላትና ተራሪና ዶ? ዝጭነቆ ጭንቀት ተጻዊትና ነርና። ማይምሲ ጥዑም ይታዕ። ንኺድ። ብኣወዳት። እሺ። ዋ፣ ኣነ መኪና ደይፈልጥ? ሕግዘኒ ኣለዋ። ሓደ፣ ክልተ፣ ሰለስተ። ኣማኑኤል ተኽለ። ቪትስ። ሓደ። ደሓን፣ ቪትስ። በቃ፣ እሞ ኣጀምሮም። ክልቲኦም ብሓንሳብ ብወዳት ኢልካ ተጋጊኻ ኣጀምሮም። ደሓን፣ ደሓን፣ ኣጆ። ሓንቲ በል ቀጥ። ቪትስ። ማትሪክስ። ቸቨርለት። ወያነ። ፕራዳ። ሆንዳ። ቶዮታ። ኣቨንስስ። ንሕሳብ ከም ኢለ። ፎርድ። ራቫፎር። ላንድ ክሩዘር። ሓንሳ። ኺድ ባ፣ ቮልክስዋገን። ኖ፣ ኖ፣ ኣነ እኮ ዝወደይ፣ ኖ፣ ኖ፣ ሳሪ። ኖ፣ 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 ዝወደይ ቮልክስዋገን። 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 ኣነ ኣለኹ። ኣይሱዚ። ቮልክስዋገን። ካሪና። ተስላ። ተስላ። ታታ። ታታ። ፈራሪ። ፌራሪ። ኣይቬኮ። ኣይቬኮ። ኣይቬኮ ይበሃል ኣሎ? ወ፣ ንዓና ጥራሕ። ጠጠው ኢሉ ኣሎ። ኣዞ። በቃ ወዲቃ፣ ወዲቃ። ኣይኮነን። ሓሊፋ። ዋ። ኣይቬኮ ኢለ። ኣታ ፈሊጣ እትካ እታ ዓንደላ ራያ። ኣታ። በላ፣ በላ፣ ኣያ በጃ ኢለካ። ሊሞዚን። ሊሞዚን። ቡጋቲ። ቡጋቲ፣ እንዲያም። ማርቸልስ። ማርቸልስ። ኢለ፣ ኢለ፣ ዓንተ ወይ። ተደጊማ። ተደጊማ። ኢልዋ? ኣብዚ ጉንዲ እዝንኻ ኮይነስ ላምበርጊኒ ዶ ክብል ጸኒሓ? ኣብ ኣካላት። ብማይ ንስራሕ። ኣብ ኣካላት። ኣብ ኣካላት? ኣብኡ እንደሎ። ንዓ ግን ደራፋይ ምዃኑ ነጊረልካ ኣለኹ። ደርፊ ምዃና በቃ። መርከበይ፣ ቀስ ኢልክ ተሒዝክኒ። ኣጆ። ጋይስ፣ እዚኣ፣ ኣብዚኣ ኣለኹ። ደርፊ? ሓደ። ናይ ሕጂ ጥራሕ ኣይኹን እምበር። ክልተ። ጽናሕኒ። ህዋሳተይ ኣታ ጽንሒ ባ። ሙቐት ፈጢሩ። ሓደ፣ ክልተ፣ ሰለስተ፣ ጀምሪ። ከንፈራ መዓር ወለላ። ከንፈርኪ መግቢ። ምኡዝ መኣዛ ኣራንሺ። ሰዓምኒ፣ ሰዓምኒ፣ ሰዓምኒ። እታ ግጥሚ ብምትኽካል ኣርዲኣታ ደሊኻያ ዘለኻ ሕጂ። ፎቅ ኣቢላታ። ሰዓመኒ፣ ሰዓመኒ፣ ማይ እንኮ ርእየ ከሎ፣ እንታ ደርፊ ደርፊ እያ። ሰዓመኒ እያ እታ ደርፊ። ሰዓመኒ እንዳብዛ። ቃልኣብ ተወልደመድህን። ሕራይ፣ ኪድ። እታ ግጥሚ ሕጂ ኩላ ርእያ፣ ብትኽክል ተንሪእክ እንደሎስ በል። ሓዝኒ። ሕራይ፣ ወዲእክ እየ ክደለኹ። ሕራይ፣ ሕራይ። ከንፈር። መግቢ። ከንፈርኪ መግበይ። መግበይ ኮይኑ ሰዓመኒ፣ ሰዓመኒ። ከንፈርኪ መግቢ። እዚ ከሎ ድዩ? መግበይ እዩ። ኣይትፈልጠን ኢኻ። ከናፍርኪ መግቢ ተኾነኒ፣ ደጋጊምኪ ሰዓምኒ፣ ደጋጊምኪ ሰዓምኒ፣ ሰዓምኒ፣ ሰዓምኒ። ትንፋስ ረኺበ እንዳነበርኩ፣ ፍቕርኺ ስኢነ ቆር ኣለኹ። ሙሉእ በል ተረኺባ። ኣብዚኣ ናይ ስኢነ ቆር ኣለኹ። መሊሳታ ኣንበሳ። ሙሉእ በል እስኪ። ተስፋና ናይ ትግበሪ። ተወልደ ቁፅሪ ክንደይ? ክንደይ እዛ ክሳሪ? ማይ ኢኹም ትፃወቱ። ትግርኛ ቀሊላትና ሓቂ ዘረባ። ናይ ሕጂ ጥራሕ ኣይትበሉን ግጥሚ። ቁፅሪ 2። ኣምላኽ ኣሎ። ቁፅሪ 2 ጋንታ። ተኽለ ርሑስ ኣርባዕተ ክትፎክስ መፅያትና። ዋ፣ እንታይ እሞ ዝኮ ናይ ወዲ ካብ መፅያ። ሳሮን ራእይ ሕጂ ግጥሚ የለ፣ ዜማ የለ፣ ይትፈልጦ ድያ ዘለኹ። ሓደ። ኣማኑኤል ወላይ። ቀሊል። ሬዲ፣ ሬዲ፣ ኣክሽን። ግደፍዮ። ሓሚሙ። ፍቕሪ። ፍቕሪ ተኣሲሩ። ፍቕሪ የለን። ልቢ ተጸሊሉ። ሓሚሙ። ዓቢዱ። ሞይቱ። ርእሰይ። እሺ። ሓሳብ። ሓንጎል። ርእሲ። ሓንጎል። የእምሮ። የእምሮይ። ልበይ። ባንዴራ። ማዕበል። ድምፂ። ንፋስ። ንፋስ ከይኣትዎ ፍቕርና። ኣንበሳ ሳሪ። ንፋስ ኣትይዎ። ንፋስ ኣትይዎ ዓቢዶ ይብሉኒ። ንፋስ ኣትይዎ። እዛ ኣንበሳ እዚኣስ። ሓሳበይ። ሕሙም። ጽሉል። ዕቡድ። ሓሳባት። ንፋስ። ንፋስ። ሓሳባት። የእምሮይ። ቃላት። ኣነ ክምልሳ እየ። ንመርከብ ኣነ ክምልሳ። ጣኒቆ ረሳዓኒ። ረሳዓኒ ትብል። ብራቮ፣ ረሳዓኒ ረኺብኪያ ኣለኻ። ረሳዓኒ። እሳ ተረኺብኪያስ ቀላል እያ ነይራ። ረሳዓኒ ነይራ። ኣነ ክነግራ። እሺ። ረስዕዎ ኣይትበሉኒ። ግደፉ ኣይትበሉኒ። ኪድ፣ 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 ሕራይ። ረሳዓኒ ተመፅያ እኮ። ረስዓኒ። ውሕጅ ፍቕርኺ። ረስዓኒ። ከምኡ ብላ። ንፋስ። እሳ ግን እታ ደርፊ። ንፋስ። ንፋስ። ንፋስ ከይኣትዎ ፍቕርና። ኖ፣ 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 ጣኒቆ፣ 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 ንፋስ። እስከ ሓንቲ ተጋጊና። ራብያ! ንፋስ እቲ ካልእ ፍቕርና ኮይኑ መዛረብ። ረስዓኒ። እኮ ጸኒሕኪ። እኮ መጀመርታ። መጀመርታ ግን ረስዓኒ ዝበለኒ። ቁፅሪ ምረፁ። ክንደይ ክንደይ ኣሎ? ካብ 1 ክሳብ 9። 6። ኣብዚ ንራኸብ ንስኻ። ኣይመን እዩ ሰሪ? ኣጆኹም። ኣዮኻ። ንዓኹም ደኣ ከመይ ገይሩ ክጠፍኣኩም? ወዲ ሰራሕ ማዕፆ እንዲ። ናብዚ ቀንበር ክጥምት ኢኻ። ሕጂ ደርፊ ተመፀ። ወዲ ሰራሕ ማዕፆ እዩ። ደሓን እዩ፣ ደሓን። ደርፊ ምድራፍን ደርፊ ምፍላጥን ይፈላለ እዩ። ተሊብሬዋ። ወይ ኢላ ትሰምዓላ። እዚኣ እንታይ? ተዘረባ። እሱ ካሳ ዝባል። እሱ ጸወታ ኣሎ። ኣቦና ቀይርኒ። ግዜ ኣለዎ። ካብ ግዜኹም። ካብ ሕጂ ግዜኹም። ዝበክ ዘሎ ሕብረተሰብ ተግባር ኣውዕል እየ። እንድዒ። ኣይዛረብ። ሕጂ። ኣይዛረብ። በቃ፣ በቃ፣ የሱ። በቃ። እንታይ ድልያ ኣነ? በቃ፣ ንዓኻ ወ። ጓል ኣንከረ ድያ? እታ ደራፊት። ደራፊት ኣይትጸውዒ። ሕጂ ኣይትጸውዒ። ግጥሚ። ኣብ ሓደ በጺሕ ኢለ ክጽቡቕ። ግጥሚ፣ ግጥሚ፣ ኦኬ። ግጥሚ። ኲናት። ሞደሻ፣ ኲናት፣ ካላሽን። ምጽራብ ዶ ይኸውን ዕንጨይቲ ዓይነት ነገር? ምጽራብ ድዩ? ዕንጨይቲ? ወይና። የርእየክል እንታይ ደልየ ከም ዘሎ። ዓወትና ሓፋሽ ዶ? ኦፋ! እወ፣ እወ፣ እወ። እንታይ ሒዘ ኣለኹ? ዘርፊ ሒዘ እያ። እዋ። እንታይ ኹን? እንታይ ሒዘ ኣለኹ ኢሉ ዝኾነ። ሕራይ። ሞርቴሎ ይኸውን። ኦኬ። ነለም ድማ፣ ደሓን፣ ደሓን። ቀጽሊ፣ ቀጽሊ። ርእዮ፣ ርእዮ፣ እንታይ እዩ? ግጥሚ ይነግረክ ኣሎ፣ በባሓንቲ። ግጥሚ ድዩ? እወ። ሓበሬታ። እሺ። እንታይ እዩ? ከበሮ እያ ትኸውን። እንታይ? ከበሮ እዩ? ውይ፣ ና፣ ኣነ ክነግረካ። መጀመርታ ግጥሚ ኢና ንርእየኩም ዘለና፣ ደርፊ ጀሚረ ዘሎ። ግጥሚ ኢኻ ከምዚ ትነግረኒ ዘላ፣ ሓቢቢ፣ ብኸመይ ኣንበሳ፣ ካብ ምሳር ትብገስ ሽዑ። ምሰራነ ይደሊ። ኣንበሳ። እስኪ በጃኺ ኢለኪ። ንዒ። ኣሃ፣ ብሪ ታሽሚ። ተወዲኣ። ኣነ ምሳር ደሊ። ኣነ ምሳር ደሊ ድሕሪ ክንሕሲ፣ ዓወት ንሓፋሽ ከመይ መፅዩ? ፅቡቅ የላ። ሓደ ጀሚራ። በጃኺ። ፍቕረይ። ፍቕረይ። ክትዛረብ ኢኻ? ሕራይ፣ ሕራይ፣ ኣጆኺ። ኣብ ገዛ ኮፍ በሊ፣ ኣይናትናን እዚ። ክሪኣ እባ። እዋ። ብመስኮት። ሕራይ። ተረኺቡ። መስትያት። ኖ፣ ኤልሳ ኪዳነ። እዋ፣ ኣታ ሰብ ትገብር ኣለኻ ቅድም። ደራፋይ ግደፍ። ደረፍቲ ኣይተምፅእ። ሕራይ። መስኮት፣ መስትያት። ሓደ። ጮራ ብርሃን። ብግጥሚ ከይትሰኻ ከናዊ። ኣረ ብግጥሚ እንደ ሞ ከይድ ደልየ። እዋ። ምዕዝሪ። ግደፍ። ሎሚ ከ ትረኽባ። ነፀላ ድዩ ዝኽደን ዘሎ ዋላ መጋረጃ? ንዓይ ረእየኒ። ሕራይ። ንዓይ ድርየክ ዘሎ ንሳሪ ደዳሪ ኣሎ እዩ። ግዜ ማኺላ፣ ፅቡቕ ና ዘረባ። ኦኬ፣ ፎቶ ተሳኢልኪ። ሕራይ፣ ሕራይ። ስእሊ። ብስእሊ ክመፅእ እየ ሕጂ። ስእሊ ማርያም። ስእሊ ማርያም ትመስል። ናብቲ ግጥሚ እንዲኻ እትብለኒ። እዚ ደርፊ እዩ፣ መዝሙር ኣይኮነን፣ ባይ ዘ ወይ። ኖ፣ ኖ፣ ከምኡ ኢሎም ዝገልፅዋ ደቂ ተባዕትዮ ኣለዉ፣ ሕራይ። ጓል ኣንስተይቲ። ናይስ ማን። በዚ ኣጋጣሚ ዝግደፎ። ንቕያ፣ ስእለታዊ ንቕያ። ብጣዕሚ። ብጣዕሚ። ኣይትፍረስ። ሕራይ፣ ሕራይ፣ ሚካኤል ንቕያ። ሕራይ፣ ስምዓኒ ኢኻ። ሕራይ። ኣቲ ትዛረብ፣ ስእሊ ስራሕ። ሕራይ፣ መርከበይ። ብኣ ምርዳእታ ኣበይ ክኸይድ ሽፍት ግበር ናብ ካልእ። ስእሊ። ሕራይ። ስእሊ መልክዕ። ስእሊ። እስኺ። ሓፂራ ስነ ዳ ባይ ስእሊ። ድሕሪ እዚኣ ትመፅእ። ተወዲኣ እኮ። ነነሱ ክርእየና ተወዲኣ። ኢለ እንዴ? ክሞ ክፅንሕ። ኢልክ ዲኻ? ኣነ ክገብረ። ኣነ ክገብረ። ኣፈትኑ በጃኹም። ፈትና። ሕራይ፣ እቶ። ፈትና እስኪ። ፈትን። ከይትረግሚ። ንዓና። ናፊቐስ ብስእሊ ምስ ኣብ ናትክ ግን ከምኡ ኾነ። Thank you, thank you, thank you. ሓንሳ፣ ሓንሳ ጋይስ፣ ሓንሳ ጠነ ንዓይነ። መርከበይ። ኣይትኾሪ። ከምኦም ከይንኾን ኣይትኾሪ። ሓንቲ ነገር ክረዳእኪ። ሓንቲ ነገር ክረዳእኪ። ስእሊ ሒዘ ኣለኹ ምሽ? እሺ። ሕጂ ኣብ ናትና ኣይትሸርሽሪ። ናይ ናፍቆት ስምዒት ተርኢ። በቃ፣ ቋትር ዳርኪ። ኣነ ሓንቲ ነገር ምዃን ሽጣራ ናብ እዚ ከይውሰድ እሞ ኣነ እንታይ ይብለኪ ኣለኹ? ኮፈል። ሓንሳብ፣ ወላ ሓደ ሰብ ከይዛረብ ሕጂ። እንታይ ክደርፍ ጸኒሐ? ክደጋግመላ። ሓንሳብ በል። መጀመርታ ኢለካ ናፍቆት ከምጽእ። ምስ ኣበኻኒ ስእሊ ሰቒለልካ። ስእሊ ኢልና ወዲና፣ ሕራይ። ሽዑ ምስ ረኣኽዋ ገጻ እዩ። ምርኣይ ብዓይኒ እየ ከረድአካ። ሽዑ ገጽ ኢለካ ናብ መልክዕ ኬድካ። ማለት እዩ። ክደርፋ ኢለስ ክሰምዓ እየ። ናፊቐ ብስ። ንዕማ ስምዕኒ ወይዘሮ ኪከይ፣ ኪከይ። ካብ ናትካ ዘይናትካ እንዲ ትርዳእካ። ተረዲኣትካ፣ ኪከይ፣ ኣነ ኣረዲእካ። ነጊርካ ንባዕኻ። ችርስ፣ ችርስ ንዕምሪ፣ ችርስ ንዕርክነት፣ ችርስ ንሕውነት። ሓደ፣ ክልተ፣ ሰለስተ። ሕምብስ። ጉዕዞይ። ሕምብስ፣ ሕምብስ። ኣታ፣ ዜማ ኣትይላ ነዛ ጉዕዞ። መንገዲ። ዋ፣ መንገዲ ስእሊ ድዩ? ደርፊ። እሺ። ሓደ። ሓደ ኢለ ጀሚረ መንገዲ፣ እዎ። መንገዲ። መንገዲ እኮ ኣሎ። መንገዲ ኢላ እያ ትጅምር? እሺ። ሳሪ። እንታይ ሒዝክና? ገለ ሒዝክና? በቲያ ዶ ኸይድ? ጽቡቕ ክትኸዲ ኢላ። እሺ፣ መንገዲ ሓደ። ሓደ። ባሕሪ ኢኻ ትሕዞ፣ ትምጽእ ኢኻ። መጽሓፍ ትርኢ ኣላ። መጽሓፍ ምሕሳብ ድዩ? ማህደር። ዳዊት? መምህር? ኣያ ገለ ትጽሕፍ ኣላ ኣብቲ ኸኣ። ተማሃራይ? ኦኬ። ሕረ። ሕረ ከዋህደኒ። መንገዲ፣ እንዴ ለመወዳእታ? ትምህርቲ፣ ምሕሳብ፣ ተማሃራይ፣ መምህር። ሓደ። መንገዲ ሓደ። መንገዲ። ክጻወቱ እዮም ንሶም ባዕሎም ንገሮም። ሕራይ፣ እዎ። መንገዲ። መንገዲ። እሺ፣ ሳሪ። መንገዲ ሓደ። ሓደ ይኹን መንገድና ገል። እሺ፣ ኣትሕዝን፣ ተን ቃላት በል ትሕዝኒ። ሳሪ፣ ተን ቃላት ኣትሕዝኒ። ኣየ። መንገዲ። ከይዱ እዚ ጉዳይ። ደሓን፣ ደሓን፣ ሕዛያ። እዚኣ ጢኖ ኣርእየና፣ ኣርእየና ጢኖ ሰብ። ኩላትና ይፈልጥ። ኩላትና በብሓደ ግን፣ በብሓደ። ኣራይ። ንኤሳው ቅድም። ኣራይ፣ ንሕና ቅድም። መንገዲ። ሕራይ። መንገዲ፣ መንገዲ ሓደ ኢልኪ፣ ሓደ። መንገዲ 40 ዶ ኾን? መንገዲ ሓደ። ሓደ። ሓደ መንገዲ ኢልኪ ሓደ። መንገዲ። ምሂርክኒ፣ ኣርኢኽኒ። ንእግረ መንገዲ ግን ሓደ ነገር ተማሂረ። ንእግረ ሕማቕ ዝበልኩ መንገዲ ሓደ ነገር ተማሂረ። ኣንቱም ሰባት ከመይ ከመይ ኢና ንኸውን ዘለና? ንእግረ መንገደይ ዘይኮነን፣ ንእግረ መንገደይ ብኸምዚ ሰሪኦ። ሓደ ነገር ተማሂረ። ተኾንካ ክትጽሕፊ ከከም ባህሊ ዘለካ ስራሕ ሓወይ፣ ሞ እንታይ ደድል ዘለኹ? ብሓደ ነገር ተዘይተረዲእካ ዝኽእል ንዓኻ እያ ትኸይድ ዘለኒ። ኣነ ከርእየኒ ከሎ ተማሂረ ድየ? ኤማ፣ ናይ ሓራጅ ንጉስ። ዝገበርክያ እንዲ ገይሩ ኣብ ኣእምርኡ፣ ኣብ ኣእምርኡ ከደም ሰኺዖምልካ። ከምዚ ገይሮም ጽሒፎም ምሂሮምኻ። ከምዚ ምስ በልኮ መምህር ክብለኒ እዩ። ክብሎ እየ ተማሂረ። ደሓን፣ ደሓን። እሱ ነናትኩም ሽጣራ ኣሎ። ፕሮሰስ። ኖ፣ ኖ። በዚ ሓቂ ኣሎ፣ ክብረት፣ ክብረት ሓቂ ኣሎ። ቀዳመይቲ ክትመጽእ ዝነበራ ግን እግሪ። ሓዙለይ ነዚ ወዲ ከቢድኒ፣ ከቢድኒ ባይዘወይ። ናብ ካሊእ ኢኹም ጠብቁ። በቃ ንኸይድ ካብ ዝተጃኹም ግዜ። ካብ 1 ክሳብ 9። ምረጽ ባዕልኽ ስቕ ክትፈልጥ። ሽዱሽተ ኣላ ዶ ዳያኑ? ናብ ዳኛ ኺዳ ኣነ ምሳኹም ክሰድድ። ተባሂላ ካልእ ቁጽሪ። ተባሂላ እያ። ሰለስተ። ሰለስተ፣ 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 ሰለስተ። ሓደ፣ ክልተ፣ ሰለስተ። ኣፍኪ። በስመ ኣብ ኣፍኪ። መንፈስ ቅዱስ። ኣፍኪ። ዋ፣ እንታይ ኢለ? ዕጸውዮ። በስመ ኣብ መንፈስ ቅዱስ ኢለ። ዕጸውዮ። እሺ። ዳግም ሃብኒ። ዋ። ነገሩ ዝኹምዎ። ዓለም። ጅግና። ኣነ ዓለም። ንሕና ዓለም። ዓለመይ። ዓለመይ። ጽቡቕ ኣለኹ ድየ ዓለመይ? ናትና ዓለም፣ ዓለመይ፣ ኣብ ዓለም ጠጠው ክብል? ያ። ሕራይ። Yes, good. Yes, go, go. ቀጽሊ፣ ቀጽሊ። Let's go. ኣብ ህይወተይ ከም ድሌተይ? ናብዚ ጥራይ በል። ኣብ ህይወተይ ከም ድሌተይ ከምዚ? ኣብ ዓለም፣ ኣብ ዓለመይ? ናብዚ በል። ዓለም ቤላ ኣለኻ። ካሜራ፣ ካሜራ፣ ኦኬ። ኩላትኩም ክትርእዩኒ? ቤላ ዶ ገለ መለ ድበሃል የለን። ስቕ ኢልኪ ጥራይ ክትርኢ። ግዜኻ ይብልክን። ዓለመይ፣ ኣብ ዓለመይ። ቀጽላ ደሓን ቀጽላ ኣነ። ኣብ ህይወተይ ከም ድሌተይ? ዓለመይ? በብሓደ እስከ ሓዘ። ዓለመይ። ውይ፣ ኣነ ፈሊጠያ ባይዘወይ። ኣነ? ትምልሰለይ ኢኻ ሙሴ። ዓለም ቤላ ኣለኻ ዶ? እዋ፣ በቃ፣ በቃ፣ በቃ። በቃ፣ ስለዚ ጌርና ኣኽርየ ናብ ዝመጽእ ዘለኹ። በቃ፣ በቃ። ዓለመይ፣ ሓራይ ዓለም። ዓለመይ ፍቕሪ፣ ዓለመይ ህይወት፣ ተስፋ፣ ፍቕሪ፣ ሓጎስ። ከይትነግሮ እዩ ምስ ወደ ምስ ተቓጨለ። ፍትና እያ ማለት። ፍቕሪ፣ ህዋ፣ ሰማይ፣ ዓለም። ዓለም ኢኻ ንዓይ ኩሉ ዝርከቦ። ሳድያ? ዓለም ኢኻ ንዓይ። ብናይ ርእየቶ ነው፣ ወላ ሓንቲ ርእየቶ። ኣርእየዮ፣ ኣርእየዮ። ከመይ ካብዚ ንላዕሊ፣ ከመይ ገይሩ ተረዲኡ ንሱ? ዓለም ከመይ ገይሩ ተረዲኡ? ኢኻ ንዓይ። ዓለም ኢኻ። ከፈል እሞ? ዓለም ከረድእካ ኢኻ ንዓይ። ኢለዮ፣ የስ። Of course። ከምዚ ዘይኮነ እሱ ከመይ ገይሩ ፈሊጥዎ ይትበሊ? እሱ ወረቐት ምስ እንዲ ጸኒሑ ርእይዎ። ምስ እንዲ ዘለት ወረቐት። ሳክት፣ እሞ እንታይ ደኣ ኮንካ ደኣ ከባድ እያ ነይራ፣ ከባድ እያ። ንዓይ ደኣ ነዳ ገሊጸ ኢለ ነትኸይደ። ኣነ ኸኣ እዛ ዓለምና ከይደ ነይረ። ችርስ፣ ችርስ ንዕምሪ፣ ችርስ ንዕርክነት፣ ችርስ ንሕውነት። ሕራይ እምበኣር ክቡራት ተዓዘብትና፣ መደብና ገና ቀጻሊ ዘሎ። ሕጂ ኸኣ ፎካስ ፊልም ፕሮዳክሽን ቁጽሪ ክትመርጹ ንጽበ ኣለና፣ ካብ 1 ክሳብ 9። ምረጽ። እንታይ እንታይ ተሪፈን ደያኑ? ሰለስተ ኣለዋ። 7፣ 8፣ 9። ኣብኦም እያ ትውዳእ። 7፣ 8፣ 9። ሸሞንተ። ኪድ። ሓደ፣ ክልተ፣ ሰለስተ፣ ኣክሽን። ኪዲ። ኣቲ ኪዲ፣ ኪዲ፣ ኪዲ እምበሪ። ምስ ከድኪ። ምኻድ እዩ እዚ። ኪድለይ። ኪደለይ፣ ኪደለይ። ናይ ሕጂ። ትኺድ፣ ትኺድ እምበር። ደርፊ እዩ እዚ። ኪዲ። ትኺድ። ይኺድ። ይኺድ ማዕጾ። ዓጺ። ዓፅየ ይኸይድ ማዕፆ ዓፅየ። ኦ ኢና ንኣሱ ቀረብ ናይ ቀረባ ናይ ሕጂ። ኣይብልን እሱ። ሕጂ ብለክ ኣሎ ባዕሉ ክዳን። ባዕሉ ይልክ እኮ ናይ ሕጂ ይልክ። ኪድ ኪዲ ኪዲ ደሓን። ኣይፍቀድን ኢኹም ኸ ብሰብኣብነት ምግባር ዘይትነግሩና ቀዲምኩም። ውፅእ ካብ ህይወተይ ውፅለይ ዳንኤል መለስ ውፅለይ ለይ ኣለም። ክትገብሪ ትስእስኽ። ተሳቂየ ውፂ ተጨኒቀ ውፂ። እቲ ግዜ ድሕ ዘይብሉን። ዳንኤል መለስ ይፅቡቅ ኣለኹ ዶ? ዋ ውፅለይ ለይ ኣነሞ ውፅለይ ውፅለይ ንቅድሚት ድየ ክምለስ? ገፍላ ጠፊእና እንዲ። ተን ድለን ደሎ ርእዮ ዝክር። ሓንቲ ክዛረብ። ኣይትዛረብ። ከይዳ ግዜ ቻው። ክስታይ ነይራ መስለኒ። ዳንኤል መለስ ግን ኢለ ፍርቂ ነጥቢ። ውፅለያት ሒዝካ ብዛዕባ ምሕማም ክትገብር ነይርካ። ክንደ እንታይ ክርእየክ ፀኒሐ ኣብዚ ሳራ መስክነይቲ ተስኤ ውፅለይ ደስ ኣብኣ ነተን ግጥሚ ንኸምዚ ሕምም ከመይ ተሪኦ ሓምም ዶ ትደል እምበሳ። ሓደ ክልተ ሰለስተ። ትኔ I will try my best. ኪድ። I will try my best. ሸውዓተ ንምረፃ ትሽዓተ? ድሌት ደስ ዘለካ። ሸውዓተ። ትሓምም ዶ ትደልኒ? ሸውዓተ ምረፃ። ከምዚኣ ተዘርእየኒ ምዘከርኳ እታ መጀመርታ ኣይፈልጣን። እታ ግዜ ውፅለይ ምስ ሓዘካ ሽዑ ክሓምም ዶ ገለ። ከምዚኣ እምበር። በላ መርከብ። ቁፅሪ ትመርፅ። ሸውዓተ። እሺ። ሓደ ክልተ ሰለስተ። ብሓንቲ ወስዳ ተምፅያ እዚኣ ሳሪ። ልበይ ልቢ ፍቕሪ። ዋይ ኣነ ፈልጠ ግዳ። በልያ ቆላ በልያ። ብሰንኪ ፍቕርኺ ሞት ከይትወስደኒ። ፍቕረይ ተለመኒ ብሰንኪ ፍቕርኺ ሞት ከይትወስደኒ። ሳብዚኣ ጥራይ። ቀፅሊ። ቀፅሊ ደሓን ቀፅሊ እርሱ እዩ እንታይ እሞ። ኣነ ብፍቕርኺ ተኣሰርኩ ወይ ላተ ንዘይትኾነኒ ንዓኻ መረፅኩ። ንዓኻ መረፅኩ። በቃ ሽም ኣምፅዮ ናይቲ ሽም ከምፆ ግድን ድዩ? ተሳቕ። ላዝም። ይሕደጎ። ሓባ ወዲያ ዕፀዋ ሕጂ ወዲያ ሰዋሊ የብልከን። በቃ። መን መን መን? የለን የለን። ሱቕ በል ሱቕ በል። ብኣፍካ መሬት። የለን። ሱቕ በል። ገለ ተስፋ ዝጊ ደሓን። ኣስተውዕላ ሕጂ። እዚ ኩሉ ደሪፋ ተሃራሾ። በቃ ሕራይ እምበር ኩራት ተዓዘብትና ብፍላይ ብኤኣይ ገለ ተሰሪሓ ትመፅእ ኣላ እንዲ ኣብኡ ተስፋ ዝጊ ሽሙ ተኸል ተስፋ ዝጊ ኮነ ይተኣረመልና ሰረ። ሕደጎ ኸዳ። ችርስ ችርስ ንዕምሪ ችርስ ንዕርክነት ችርስ ንሕውነት። ጀምር። ፍቕረይ ፍቕረይ ልበይ ልበይ ፍቕረይ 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 ዝኣክል ዕድል። ሱቕ በል ሕራይ። ውፂ። ውፂ ከይትዛረብ ኤሳ። ፍቕረይ ሓንቲ ዕድል ሃብኒ ዶ ትኸውን ሓንቲ ካልኣይ ፍቕሪ እያ። ደራፋይ ተሪያ። ግጥሚ መጀመርታ። ሕራይ። ፍቕረይ ኢልካኒ ፍቕረይ ፍቕሪ ልበይ ፍቕሪ ፍቕሪ ተኣሲሩ ተኣሲሩ። ንዓይስ መን ግደፍ እዮም ስሙ። ፍቕሪ ኢልካኒ ፍቕረይ ኣቤላ ፍቕረይ ልበይ ልቢ ልበይ ስኢነ። ደራፋይ ግደፍ እዩ። ልበይ ስኢነ ዶ ትኾን? ግጥሚ መጀመርታ። ልበይ ልቢ ፍቕሪ ፍቕረይ ሓደ። ከይንኣቱ። ሓደ ፍቕሪ፣ ሓንቲ ፍቕሪ እያ ትኸውን። ሓንቲ ፍቕሪ ሰማይ ፍቕሪ ምስ ኣምላኽ ድዩ ምራኸብ ኣለዎ? ኦኬ። ፍቕሪ ልቢ ኣምላኽ ኣሎ ምጥሓስ። ኣብ መጀመርያ ፍቕሪ ኣብ ምን ተጀመረ? በላ ኩላ ኩላ ትብላ ኣለዋ። ኣዳምን ሄዋን። ብሎክ ብሎክ ብሎክ። በልያ ብሎክ ኢላ በልያ ጽባሕ። ምስ መን ምስ ተፈጥረ? ዓለም ምስ ተፈጥረ እዩ ባይዘወይ። ዓለም ምስ ተፈጥረ። በልያ ካብ ግዜኹም እዩ። ስቕ በለ ካብ ኣነ ከይፈለጥኩ ኣብ ልበይ ሓደረ። ኣሃይ። ኣሃይ። ኦኬ። ቀጽሊ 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 ኣይወዳእኹም። ዋ እዚኣ ተኾይና። ወዲያ ደን ካብ ነጥብኹም ከጉዳይ ኣይኮናን። ፀሃይቱ በራኺ። በቃ ወዲያ። ካልእ ኣሎ? ይዝከረካ ወዲ ወዲ ስቕ በሊ። ደራፋይን ገለን ደራፊትን ገለን ኣርእዩ። ትዝክረኒ ኢለ። ብውሽጢ ብውሽጢ ከም ትዛረብ ገይሩ። ደራፋይ ምርኣይካ፣ ደራፋይ ምርኣይካ ከምዚኣ ምስ በለ። ደሞ ጋይስ። ሕራይ ባር ክቡራት ተዓዘብትና፣ እዚ ኣብ ጆን ኤሪ ሜድያ ዝመሓላለፍ ዘሎ ብምኽንያት ሓድሽ ዓመት ምስዞም ትሪኦም ዘለኹም ክቡራትን ሕፉራትን ስነ ጥበባውያን ናይ ኣዲስ ኣበባ ገና መደብና ቀጻሊ ዘሎ። በዚ መደብ እዚ ትዘናግዑን ትመሃሩን ክትብሉ ተስፋ ንገብር። ደስ እንተኢልኩም ሼር ናብ ካልኦት ሰባት ኣይትሕመቑ ኢኹም። እዚ ከዓ ጆን ኤሪ ሜድያ እዩ። ሳብስክራይብ ከይትርስዑ። መደብና ገና ቀጻሊ ዘሎ፣ ምሳና ጽንሑ። እንዲያም ናብ ዝቕጽል ጸወታ።